ሕብረት ኣፍሪቃ መድሃኒት ክረክብ ሕማሙ ክፈልጥ ኣለዎም። ኣፍሪቃ ኣብታም ባህርያዊ ጸጋታትን ዘኹርዕ ባህልን ዝውንን ኣህጎር እዩ። እንተኾነ ምዕራባውያን ሃገራት ንህዝቢ ኣፍሪቃ መሬቱ ከም ጉዝ ስጋ መቓቒለን ሃብቱ ጓሕጒሐን ታሪኹን ክብርታቱን ሓማቲኸን ኣብ ትሕቲ ቁፅፅረን ስለ ዘእተውኦ ድሕሪት ተሪፉን ደኽዩን። ድሕሪ ነዊሕን መሪርን ቃልሲ ህዝቢ ኣፍሪቃን ባዕዳውያን ገዛእቲ ዝኣኽለን ሃብቲ ኣፍሪቃ ምስ ጓሕጓሓን ዝነበረን ቀጥታዊ መግዛእቲ ወዲአን ንረብሓታትን ዝትግብሩ ወከልቲ ገዲፈን ካብ ኣፍሪቃ ወፅአን። ካብ 1945 ክሳብ 1960 ኣብ ዝነበረ ዓመታት ዝበዝሐ ሃገራት ኣፍሪቃ ቀጥታዊ መግዛእቲ ምስ ኣብቅዐ ተስፋ ህዝቢ ኣፍሪቃ ሰማይ ዓረገ። ይኹን እምበር ድኽነትን ሓድጊ መግዛእትን ካብ እንግድዓ ህዝቢ ኣፍሪቃ ኣይወረደን። ኣብዚ እዋን እዚ ድሕረት ሕማም ሓድሕድ ኩናት ድኽነት ብልሽውና ምግሃዝ ሰብኣዊ ምስል ደባዊ ምስሓብ ቀቢላውን ሃይማኖታዊ ምትፍናን ካብ ሕዱራት ጸገማት ኣፍሪቃ እዮም። ኣብ ኣፍሪቃ ስልጣን ዝሕዙ መራሕቲ ህርፋን ገንዘብ ስለ ዘለዎም ህዝቢ እናረገፁን ሃብቲ እናገበቱን ኣብ ቁረሻ ስልጣን ብኸመይ ይቕፅሉ እምበር ብዛዕባ ህዝቢ ቅንጣብ ሓልዮትን ድንጋፅን የብሎምን። እቲ ብ1963 ኣህጉር ኣፍሪቃ ክጓሲ ከማዕብልን ክጣበቕን ዝተመሰረተ ሕብረት ኣፍሪቃ ኣብ ወረቐት ብሉፃት ውዕላትን ስምምዓትን ተወሪቖም እኳ እንተሃለዉ ኣብ ተግባሩ ግን ዝውዕሉ ግን ሒደት እዮም። ሕብረት ኣፍሪቃ ጸገማት ኣፍሪቃ ክፈትሕን ኣብ ዓለም ተሰማዕነት ክረክብን ኣይከኣለን። ኣብ ኣፍሪቃ ዝኽሰቱ ጸገማት ኣብ ክንዲ ብኣፍሪቃውያንን ብሕግታቱን መዕለቢ ዝርከበሎም ካብ ኣፍሪቃ ወፀኢ ኣብ ኣህጉራዊ ኣብያተ ፍርዲ ክዝረበሎምን ክውሰንን ይረአዮም። ጸገም ሕብረት ኣፍሪቃ ድማ ልዕልቲ ብግዳም ዝዝወርን ዝፅሎን ምዃኑ ንባዕሉ ብልሽውና ዝተቆማጥዐን ብሕፅረት በቕዓት ምሕደራ ዝሳቐን እዩ። ሕብረት ኣፍሪቃ ንምልካውያንን ጨፍለቕትን መራሕቲ ኣፍሪቃ ሓቂፉ ስለ ዝኸይድን ጸገማት ምስተኸስተ ልሙስ ግብረ መልሲ ስለ ዝህብን ብህዝቢ ኣፍሪቃ ተስፋ ኣይንበረሉን እዩ። ውልቀ መላኺ ኢሳያስ ሓደ ካብቶም ንመራሕቲ ኣፍሪቃን ንሕብረት ኣፍሪቃን ዘነኣእስን ዝጸርፍን ዝጸንሐን ትምክሕተኛ እዩ። ሕጂ ግን ሕብረት ኣፍሪቃ ነቲ ኣብ ዝባኑ ዝተወሰነ እገዳን ክስተታትን ክለዓል ኣለዎ ኢሉ ስለ ዝተዛረበ ንሕብረት ኣፍሪቃ ክምጉስ ይስማዕ ኣለዉ። ሕብረት ኣፍሪቃ ግን ነቲ ጉጅለ ህግደፍ ኣብ ልዕሊ ህዝቢ ኤርትራ ዝፍፅሞ ዘሎ ጨፍጫፍን ምግሃዝ ሰብኣዊ መሰልን ሓንቲ መዓልቲ ኣፉ ከፊቱ ኣይፈልጥን። ካልእ ይትረፍ ሕብረት ኣፍሪቃ ህዝቢ ኤርትራ ክታበት ኮረና ክወሃብ እስራት ክፍትሑን ቋማዊ መንግስቲ ክትከል ንቐላ ዓለም እውን ይኹን ድምፁ ኣያስምዐን። ስቕታ ሕብረት ኣፍሪቃ ኣብ ወፃ ህዝቢ ኤርትራ ሓድሽ ነገር ኣይኮነን። ህዝቢ ኤርትራ ብመግዛእቲ ኢትዮጵያ ክጉበጥ ክቕተል ኣብያተ ማእሰርቲ ክሳቐ መሰላቱ ክርገጽ ክስደድ ንብረቱ ክዓኑን ክዝመትን እንከሎ ብሕም ኢሉ ተዛሪቡ ኣይፈልጥን እዩ። ሕብረት ኣፍሪቃ እቲ ብዛዕባ ሰብኣዊ መሰልን ክብሪ ሰባትን ኣብ ዓንቀጻቱን ውዕላቱን ሰፊሩ ዘሎ ሰነዳት እናተጣሕሰ ንገዛእቲ ኢትዮጵያ ከየቐይም ኢሉ ህዝቢ ኤርትራ ክሳቐ መሪፁ። ኣብዚ እዋን እዚ እውን ልሙስ ሕብረት ኣፍሪካ ህዝቢ ኤርትራ ብጉጅለ ህግደፍ ን30 ዓመታት እናተረግፀን ከሎ ኣብ ልዕሊ ኤርትራ ዝተበየነ እገዳ ክለዓል ኣለዎ ኢሉ ኣብ ጫሌዳ መምጓቱ ጉጅለ ህግደፍ ንህዝቢ ኤርትራ ክጭፍልቕ ኣይትተንክፍዎ ምባልን እዩ። እቲ ሓቂ ልዕሊ እገዳ ምዕራባውያን ሃገራት ኣብ ልዕሊ ህግደፍ እቲ ብጉጅለ ህግደፍ ኣብ ልዕሊ ህዝቢ ኤርትራ ዝፍፀም ዘሎ ምጋስ ሰብኣዊ መሰል ይኸብድ። ጉጅለ ህግደፍ ኣብዚ እዋን እዚ ንሕብረት ኣፍሪቃ ከም ተጠባቂ ህዝቢ ኣፍሪካ ኣምሲሉ ምውዳሱ ድማ ኣብ ሕብረት ኣፍሪቃ ዝተፈጥረ ምዕባለ ስለ ዝተረእየ ዘይኮነ
وجلهك دفكاب أتي ووزولو من كراقرو نمو تسان ابتقرين إيرتران زفت سموزولو قبنات عبقدمي حقي غريبو بقبن نقاي حتت نمه دامن يتقمني لو سلزحا سبايهم كم تقبو ሕብረት ኣፍሪቃ ቅድሚ ንግዳማውያን ሓይልታት መኽሳሱ ኣብ ኣፍሪቃ ዘሎ ብልሽውና መብሓት ስልጣን ሕጋ ኣልቦ ምሕደራ ኸፅሪ ድኽነት ሕማም ድንቁርናን ድሕረትን ከወግድን ይግባእ። መንእስያት ኣፍሪቃ ካብ መበቆል ዓዶም ካብ ትምህርቶምን መጻኢ ዕድሎምን ተፈናቒሎም ኣብ ስደት ክበልን ክርፋሕ ናብራ ኣቕሕልፉን ኣብ መከራይ ባሕሪ ምድረ በዳን ሰሃራን ካልእ ሓደገኛ ቦታን ዝሃልቁን ዝሳቅዮን ዘለዉ ብሰንኪ ኣብ ኣፍሪቃ ዘለዉ ውሽጣዊ ፀገማት ብልሽውናን ተራ ሕብረት ኣፍሪቃ ስም ጥራሕ ሒዙ ስለ ዝተፈረደፈን እምበር ግዳማዊ ጣልቃ ምእታውን ቀዳምነት ሂቡ ከም መሳምስ ኣይግብኦን። ፅላል ካብ ሕብራት መንግስታት ኣሜሪካ 20 ለካቲት 2022